ሰላም ተኸታተልቲ ናይዚ ቻነል፣ ከመይ ኣለኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ ኣገዳሲት ትምህርቲ እየ ሒዘልኩም ቀሪበ ዘለኹ። ሎሚ ንሪኣ ኣርእስቲ ከመይ ጌርና ምስ ሰባት ክንዛረብ ከለና፣ ሓሳባትና ክንገልጽ ከለና ሰባት ደስ ኢልዎም ክሳብ መወዳእታ ክሰምዑና ከም ዝኽእሉ፣ ደጋጊሞም እውን ክሰምዑና ከም ዝደልዩ ንገብሮም ኢና ክንርኢ። ሓደ ሓደ ሰባት ክዛረቡ ከለዉሲ ካብ ምሒር ምጽላእ ዝተላዕለሲ ክትሃድም ትደሊ። ስለምንታይ ከምኡ ክኸውን ክኢሉ እውን ክንሪኦ ኢና። እዚኣ ሎሚ ንሪኣ ቴክኒክ ካብ ሓደ ዓቢ ክኢላ ናይ ኮሚኒኬሽን ኤክስፐርት ዝኾነ ጁልያን ትሬሻ ዝተባህለ ሰብ ዝመፀት እያ። ክሳብ መወዳእታ እንተሪእናየን ኣርባዕተ ኣገደስቲ ቴክኒካት ክንርኢ ኢና። እተን ቴክኒካት ድማ ኣብ ህይወትና ኣገዳሲ ለውጢ ክገብራልና ይኽእላ እየን። ከበድቲ እውን ኣይኮናን፣ ጥራይ ምስትውዓል እዩ ዘድልየን እናበልኩ ግዜ ከይወሰድኩ ናብታ ትምህርቲ ክወስደኩም። Let's learn። መጀመርያ ስለምንታይ እዩ ዘድልየና ክንብል ኢና። እዚ ሎሚ ንምሃሮ ዘለና why do we need this? So there is nothing more frustrating than trying your best to be heard only for people to ignore you። ሓደ ሓደ ግዜ ኣብ ህይወትሲ ንስኻ ክትስማዕ ትደሊ፣ ክስማዕ ዘይደሊ ሰብ የለን። ኩሉ ሰብ ኣብ ቅድሚ ሰብ ወይ ምስ ካልኦት ክራኸብ ከሎ ርእይትኡን ዘረብኡን ክስማዕ ይደሊ እዩ። ሰሓቢ ክኸውን እውን ይደሊ እዩ። እቲ ዝኸፍአ ግን ንስኻ እናተዛረብካ ሰባት ኢግኖር ክገብሩኻ፣ ሸለል ክጋብዙኻ ከለዉ ወይ ክሰምዑኻ ኣብ ዘይደልዩ ግዜ ፍራስትሬት ይገብረካ ወይ ድማ ይሃስየካ እዩ። ስለዚ ነዚ ነገር እዚ ኸዓ ንዓኻ፣ ንዓኺ፣ ንዓይ ኣብ ዝተፈላለየ መድረኽ ናይ ህይወትና ዘጋጥመና ነገር እዩ። እቲ ሕቶ ስለምንታይ ከምኡ ክኸውን ይኽእል፣ ስለምንታይ ከምዚ ኮይኑ ዝብል ሕቶ ክህልወኩም ናይ ግድን እዩ። እዛ ቪድዮ ድማ ክሳብ መወዳእታ ክትከታተልዋ ኣለኩም። ስለምንታይ ከምኡ ኮይኑ ጥራይ ዘይኮነስ ብኸመይ ክንቅይሮ ንኽእል ኢና ክንርኢ። So we've all been there. We want to convince someone. ምናልባት ኣብ ምዕቡል ዓለም ተለኻ ወይ ኣብ ካልእ ዓለም ስራሕ ክትደሊ ከለኻ ኢንተርቪው ዝበሃል ኣሎ። ኣብቲ ኢንተርቪው ኩሉ ግዜ እንታይ ኢኻ ትገብር? ክኣምኑኻ፣ ክእለትካ ክፈልጡልካ ኢኻ ትደሊ፣ ክትእምን ትደሊ። Trust me, believe me፣ እመኑኒ፣ ኣነ ንፉዕ እየ፣ ክእለት ኣለኒ፣ ገለ ገለ ትብል ኢኻ። ስለምንታይ ግን ዘይኣምኑና ሓደ ሓደ ግዜ? We will see that also today፣ ሎሚ ክንሪኦ ኢና። ስለዚ ብዙሕ ግዜ ኣብ ዝተፈላለየ ክፋል ናይ ህይወት ብሰባት ተቐባልነትን እምነትን ነቲ ንብሎ ዘለና ተቐቢሎም ድማ ብኡ ገይሮም ክኽሕሱና ንጽበ ኢና። ኩሉ ግዜ ግን ኣይንዕወተሉን ኢና፣ ብዙሕ ግዜ ኣይንዕወተሉን ኢና። ስለምንታይ ምዃኑ ድማ ክንርኢ ኢና። ከምኡ እውን ኣብ ፍቕራዊ ህይወት እውን ብዙሕ ግዜ ዘይምትእምማን ይፍጠር እዩ። እዚ እውን ተራ ኣለዎ፣ ካብዚ ናይ ሎሚ ክንሪኦ ንኽእል ኢና። So today you will learn a powerful technique that will make you never be ignored by anyone። እዘን ሎሚ ንብለን ዘለና እንድሕር ተጠቂምናለን፣ እዘን ቴክኒካት ኣገደስቲ እየን፣ እንተተጠቂምናለን ክሳብ መወዳእታ፣ ብፍላይ መበል ሓምሸይቲ እታ መወዳእታ ዘላ is very powerful. Please follow it። ነዚአን እንተተኸታቲልና ሰባት፣ yes, everybody ኣብ ዓለም ዘሎ ኣይንብለኩም ኢና፣ ዝበዝሑ ሰባት ግን ክሰምዑኹም ጥራይ ዘይኮነስ ደጋጊሞም ንክሰምዑኹም ደስ ክብሎም እዩ። ምክንያቱ ካብ ሓደ ዓብዪ ክኢላ ናይ ነዊሕ ዓመታት ተመክሮ ዝነበሮ ዝመፀ ምኽሪ እዩ። እታ ቀዳመይቲ ነጥቢ ካብተን ንሱ ዝበለን እንታይ ኢሉ እሱ? It's called the HAIL approach። HAIL ዝበሃል ኣፕሮች ምሂዙ። እንታይ ማለት እዩ እቲ HAIL ድማ ቀስ ብቐስ ክንሪኦ ኢና። እታ ቀዳመይቲ H ካብዚኣቶም ሆነስቲ ኢልዋ ኣሎ፣ ሓቅነት። በትሪ ሓቂ ትቐጥን እምበር ኣይትስበርን። ሓቂ ተዛሪብካ ኣብ መንገዲ ባቡር ደቅስ። ቀጽልዎ። ካልእ ምስላታት ናይ ሓቂ ተለኩም ኣብ ታሕቲ ክጽበየኩም እየ። ሓቂ ክሳብ ክንደይ ኣገዳሲ ምዃኑ። The first advice is to be honest። እታ ቀዳመይቲ ሰባት ጽን ኢሎም ክሰምዑና ጥራይ ዘይኮነስ ካልኣይ ግዜ ክሰምዑና ክኣምኑና እንተደሊና ቀላል እያ መልሲ ናታ። We have to speak the truth። ሓቂ ክንዛረብ ኣለና። Be true to what you say. Be clear and straight። ሓቂ ኩሉ ግዜ እቲ ንሕና ኣብ ልብና ዝስምዓና ሓቂ ክንዛረብ ኣለና። ሓቂ ድማ ብዝተፈላለየ መንገዲ ክጉዕጸጽ ዝኽእል እዩ። ንኣብነት ሙሉእ ሓበሬታ ብዘይምሃብ ሓቂ ነጊርካ ግን ኣገዳሲ ሓበሬታ እንተጉዲልካ ሓቂ ኣይኮነን። እዚ እውን ቁሩብ ኣጉዲልካሉ ኣለኻ። እንደገና ኮንፊውዚንግ ጌርካ ተቕርቦ እንተለኻ እቲ ሓቂ እውን ብቁዕ ኣይኮነን። ስለዚ clear and straight እውን ክኸውን ኣለዎ። Everything is much easier when you're honest. That's so true. We all know this. ሓቂ ክትዛረብ ከለኻ ነብስኻ ኣይከብደልካን እዩ፣ ገጽካ ኣይቀያየርን እዩ፣ ጭዋዳትካ ኣይጭበጥን እዩ። It's so easy. Truth is always easy. ሓቂ ምዝራብ እቲ ዝቐለለ እዩ። ሓሶት ምዝራብ፣ oh boy፣ ብርቱዕ ስራሕ እዩ ዘድልዮ። ኣካላትካ፣ ብፍላይ እቲ ሓሶት ኣብቲ ደረጃ ናይ ፓተቲክ ወይ ከዓ እንታይ ይብልዎ፣ ኣሎ፣ ፕሮፌሽናል ሓሳዊ ሰብ ኣሎ። ኣብቲ ደረጃ እቲ ተበፂሕካ ፓቶሎጂካል ላየር ይብልዎ። ብተፈጥሮ ዳርጋ ኤክስፐርት ናይ ሓሶት ተኮይንካ ክትሕሱ ከለካ ዝኾነ ይኹን ፍልልያት የብሉን ኣካላትካ፣ ቢኮዝ ኣውቶማቲክ ኮይኑ እዩ። ኖርማል ሰብ ክሕሱ ከሎ ግን ብዙሕ ለውጥታት ኣብ ኣካላቱ ይገብር፣ እሱ ከዓ ብቐሊሉ እዩ ዝፍለጥ። ንቐፅል። But people are actually more perceptive than you think. They know you're lying and they immediately dismiss what you're saying as a trash. ክንሕሱ ከለና ብዙሕ ግዜ ካብ ሓቂ ወፂና ዘይሓቅነት ክንዛረብ ከለና መብዛሕትኦም ሰባት ይፈልጥዎ እዮም፣ ተመክሮ ኣለዎም። ማለት ኣብዚ ዓለም ዝነብር ሰብሲ ሓሶት ሰብ ዝሕስዎ ዘታልሎሲ ርእዩ ይፈልጥ እዩ። ስለዚ ብዙሕ ግዜ ስለ ዘጋጥሞ ድማ ይፈልጥ እዩ፣ ኩልና ንፈልጥ ኢና። ስለዚ ሓደ ሰብ ይሕሱ ይፀርበካ እንተሎ ወይ ስቕ ኢሉ የናውፀካ እንተሎ ግዜ ክህቦ ኣይደልን እዩ፣ ሰብ ክኣምኖ ኣይደልን እዩ፣ ግዜ ከጥፍኣሉ ኣይደልን እዩ። That's why ኣብ ኢንተርቪው ከድና ዘየለና ብቅዓት ክንነግር ከለና ቀልጢፎም የለልይዎ፣ ንሳቶም እሞ ፕሮፌሽናልስ እዮም፣ ይፈልጥዎ እዮም፣ ስርሖም እዩ። So ሓቂ ተዛሪብካ ነቲ ሓቂ ፕራክቲስ ጌርካ መፂኻ፣ ሓቂ ብዙሕ ፕራክቲስ እውን ኣየድልን እዩ፣ ሓሶት እዩ ብዙሕ ፕራክቲስ ዝደሊ። ሓቂ ግን እታ ዘላትካ ኦኬ፣ ኮሚኒኬሽን ኩሉ ግዜ ምድላዋት የድልዮ እዩ፣ ዋላ ሓቂ ይኹን። ሓቂ እውን ብዛዕባ ሓቂ ኣብ መበል ሓምሸይቲ ክዛረብ እየ፣ መበል ራብዐይቲ ነጥቢ ማለት እዩ። ቢ ኬርፉል ክንሪኦ ኣለና፣ ኣብኣ እውን ኣላ ነጥቢ ክንጥንቀቕ ኣላ ዝግባኣና። So if you want to start having a genuine conversation with people who actually listen to what you say, you need to practice honesty first. ስለዚ ሰባት ብተገዳስነት ልቦም ከፊቶም ብምሉእ ኣድህቦ ክሰምዑናን ክከታተሉናን እሞ በቲ ንብሎ ዘለና ድማ ሰሚዖም ዘድልየናን ዝግብኣናን ክህቡና እንድሕር ደሊና ኩሉ ግዜ ሓቂ ንክንዛረብ ክንለማመድ ኣለና። ሓቂ ድማ ብኸመይ መንገዲ ንዛረቦ እውን ክንጥንቀቕ ኣለና። ምክንያቱ እቲ ሓቂ ብደረቓ ተወፂኣ እውን ውፅኢት የብላን። ቁሩብ ትለይ ኣጀስትመንት የድልያ እዩ። ኣብቲ ሓቂ ከመይ ጌርካ ተቕርቦ እውን ኣብታ መወዳእታ ነጥቢ ክጠቅስ እየ። ስለዚ let's move on to the second point. Number one ካብታ ሄል ካብዛ ኣፕሮች እዚኣ ኦነስቲ ኢልናያ። Number two, authenticity እንታይ ማለት እዩ? The next advice is be yourself. Authenticity ማለት ነብስኻ ምምሳል ማለት እዩ። ሓቂ ምዝራብ ድሕሪኡ ነብስኻ ምምሳል። Authenticity means staying true to what you are, who you are, what you do and who you are speaking to. ስለዚ ኩሉ ግዜ ነብስኻ ምምሳል ክንብል ከለና መን መንነትካ ዘይምሽፋን፣ እንታይ ከም ትሰርሕ ክትሽፍን ዘይምፍታን፣ ንመን ትዛረብ ከም ዘለኻ እውን ነቲ እንታይነትካ ከይቀየርካ፣ መንነትካ ከይቀየርካ true to yourself፣ ከምታ ንስኻ ዘለኻያ፣ ከምታ ንስኻ ንነብስኻ ትፈልጣ እምበር ካልኦት ከም ዝፅበዩኻ፣ ካልኦት ክፅበዩኒ ይኽእሉ እዮም፣ ብከምዚ እዮም ዝርእዩኒ ኢልካ ንዖም ንክትመስል ኢልካ ፌክ ሰብ ምዃን ዘይምዃን ማለት እዩ። ስለዚ እታ ካልኣይቲ ነቲ ንዛረቦ ተኣማንነት፣ ተፈታውነትን ሰባት ክሰምዑና ንገብሮም ኦተንቲክ ሰብ ተኮይንና እዩ። Authentic people radiate energy that others are attracted to because they are so comfortable at home with themselves. ሓደ ሰብ ብልክዕ ነቲ ዝነብሮ ህይወት ትኽክለኛ ህይወቱ ክገልፅ ከሎ ኮንፊደንት እዩ። ኤነርጂ ናቱ ድማ ራዲየቲንግ ፓወር ኣለዎ። ናብ ሰባት ከይዱ እቲ ንሱ ዝሰዶ ኤነርጂ ነቶም ሰባት ካፕቲቬት ይገብሮም ወይ ኣትራክት ይገብሮም። ሓደ ሰብ ግን ፌክ እንተኮይኑ ሳምሃው ፌክ ኤነርጂ ዝሰድድ። ስለዚ እታ true to yourself ልክዕ ንነብስና መሲልና ክንከይድ ክንክእል ኣለና። ኩሉ ግዜ ፌክ ሰብ ወይ ከዓ ነብሱ ዘይመስል ሰብ ካ ትሪኦ ኢኻ። ኣከዳድኑ ምስ ኣተሓሳስቡ ወይ እቲ ዝዛረቦ ዘሎ ምስቲ ኩንነታት ዝገራጮ ብዙሕ ነገር ትረክብ ኢኻ። እንዳት ነቲ ሰባት ድማ ዘህድም ባህሪ እዩ። ኩሉ ግዜ ኣብታ ዘለናያ ነብስና መሲልና፣ እንታይነትና መሲልና true to yourself the easiest፣ ነብስኻ ምምሳል እቲ ዝቐለለ እዩ። ምክንያቱ ንካልኦት ምምሳል ካልእ ኩሉ ተታሒዙ እዩ፣ ንስኻ ጥራይ ኢኻ ተሪፍካ ዘለኻ። ንነብስኻ ምምሳል እታ ዝቐለለት እያ፣ ብኣ ክንቅፅል ኣለና። It has everything to do with trust. ንእምነት ድማ ኣገዳሲ እዩ authenticity። ንነብሱ ዘይመስል ሰብ ንክትኣምኖ ኣሸጋሪ። If someone practices what they preach, you immediately trust and value them. ሰባት ነቲ ዝዛረብዎ ዘለዉ ዝነብርዎ እንተኮይኖም፣ ከምቲ ንሶም ዝብልዎ ዘለዉ ከምኡ እንድሕር ኮይኑ ህይወቶም ኦተንቲክ እንድሕር ኮይኖም ኩሉ ግዜ ነቶም ሰባት እውን ኮንቪንስ ይገብር እዩ። ሰባት እውን ንክኣምኑኻ ዝለዓለ ዕድል ኣለዎም። Stay true to yourself ዝብል ኣዘራርባ ልሙድ እናኾነ ይመፅእ ኣሎ። ካልኦት እውን authenticity sells፣ ነብስኻ ምምሳል ኣብ ዕዳጋ እውን እንተኾነ ውፅኢታዊ ለውጢ ከምፅእ ዝኽእል። ዘይንስኻ ምምሳል እንታይ ይብሉ እታ ሓደገኛ ክፋል ናታ፣ ዘይንስኻ መሲልካ ትኸይድ ተለኻ ንዓኻ ነቲ ዘይንስኻ ትመስሎ ዘለኻ ዝፈትዉ ሰባት፣ ፌክ ሰባት ክትስሕብ ኢኻ። ስለዚ እቶም ናባኻ ዝመፁ ዘለዉ ነቲ ትሩ ኔቸር ናትካ፣ እቲ ባህሪኻ ዘይኮነስ እቲ ዘይናትካ ባህሪ ደልዮም ስለ ዝመፁ ምሳኻ እውን ክኸዱ ኣይክእሉን እዮም ይብሉ ማለት እዩ። መበል ሳልሰይቲ honesty, authenticity. Number three is integrity. What is integrity? Treasure then advises፣ እዚ ሰብ ንዓና ምኽሪ ዝሃበና ጁሊያን ትሬቸር ማለት እዩ። እታ ናቱ ሳልሰይቲ ኣድቫይስ፣ be your word, do what you say, be someone you can trust። ኩሉ ግዜ ንስኻ ቃልካ ኩን። ክገብሮ እየ ዝበልካዮ ግበሮ፣ ክመፅእ እየ እንተኢልካ ክትመፅእ ኣለካ። Be your word፣ ቃልካ ክትሕሉ ክትዕቅብ ኣለካ። Do what you say፣ ክገብሮ እየ ዝበልካዮ፣ ዝተዛረብካዮ ክትዕቅብ ኣለካ። ክገብሮ እየ ዝበልካዮ ድማ ክትገብርዮ ክትገብሮ ኣለካ። And be someone you can trust። ንስኻ ንነብስኻ ትኣምና ክትከውን ኣለካ። እዚኣ ክገብራ እየ እንተኢልካ፣ ነብስና እውን እኮ ሓደ ሓደ ግዜ ኣይንኣምናን ኢና። ክኸይድ እየ እንተኢልና ክትከይድ ኣይትኸይድን ኣይንፈልጥን ኢና። ስለዚ we have to trust ourselves። ክገብሮ እየ ዝበልናዮ ክንገብሮ ኣለና። ምኽንያቱ ነብስና ዘይንኣምን እንተኾይና ንኻልእ ክንኣምን ኣሸጋሪ ክኸውን እዩ። Now that you are honest and authentic፣ እተን ክልተ honesty and authenticity ምስ ገበርናየን ይብለና፣ it's time to pair it with action። ነዘን ሓቅነት ክንዛረብ ኢና፣ ከምኡ ድማ ነብስና ክንመስል ኢና ዝበልናዮ ክንነብሮ ክንክእል ኣለና ማለት እዩ። ኣክሽን ክንውስኸሉ ኢና። It's about embodying your truth። ነቲ ሓቅነት ናትካ ኩሉ ግዜ ክፋል ናይ ምንባርካ፣ ሰባት መለለዪ ናትካ፣ ታርጋኻ ክኸውን ኣለዎ። ስለዚ እቲ ኢንቴግሪቲ ኩሉ ግዜ እቲ ክገብሮ እየ ዝበልካዮ ክትገብሮ ምኽኣል፣ ቃልካ ምዕቃብ ማለት እዩ። ልዕሊ ኩሉ ድማ ንሰባት ኢልካ ዘይኮነስ ንነብስኻ ክገብሮ እየ ዝበልካ ክትገብር ከለኻ ነብስኻ ኩሉ ግዜ ኣብ ነብስኻ እውን ምትእምማን ይፈጥረልካ እዩ። እንደገና match your words, attitudes, energy and your emotional intelligence ኩሎም። ስለዚ ምስ ሰባት ክትራኸብ ከለኻ ናትካ ወርድስ፣ ቃላትካ፣ ከምኡ ድማ ምስቲ ናትካ ኣመለኻኽታ ዘለካ፣ ምስቲ ናትካ ተምፅኦ ኤነርጂ ኣብቲ ቦታ፣ ከምኡ እውን ምስ ሰብ ዘለካ ማቹሪቲ ለቨል ወይ ከዓ ኢንቴሊጀንስ፣ ኢሞሽናል ኢንቴሊጀንስ፣ ኢሞሽንስ ናትካ ሃንድል ምግባር ማለት እዩ። ነዚ ኩሉ ምስቲ ናትካ ፕሮፋይል ዝኸይድ፣ ምስቲ ንስኻ ኩንነትካ ኩሉ ግዜ ፕሪዲክትብል፣ ንስኻ እንታይ ዓይነት ሰብ ኢኻ ኩሉ ግዜ ሓደ ዓይነት ባህሪ ከተንፀባርቕ ትኽእል ማለት እዩ። ምክንያቱ ኢንቴግሪቲ ማለት ኩሉ ግዜ ትብሎን ትገብሮን ትነብሮ ስለ ዝኾንካ። Simply, integrity in communication means proving what you say with deeds። ብሕፅር ዝበለ ኢንቴግሪቲ ወይ ከዓ ኢንቴግሪቲ እንታይ ክንብሎ ንኽእል? ኢንቴግሪቲ ትፈልጡ ኣብ ትግርኛ ግለፁልና። ስለዚ እንታይ ማለት እዩ እዚ? ኣብ ዘረባ ክንዛረብ ከለና ነቲ ትዛረቦ ዘለኻ ምስቲ ትገብሮ ውፅኢት፣ ምስቲ ስራሕካ፣ ምስቲ ትነብሮ ህይወት ማች ክትገብሮ ምፍታን ንሱ እዩ ኢንቴግሪቲ ዝበሃል። It's more than honesty፣ ልዕሊ ሓቅነት እዩ። ሓቂ ምዝራብ ካልእ እዩ። ሓቂ ነቲ ትዛረቦ ክትነብሮ ከለኻ is integrity። So it's walking the talk, walking the talk። ነቲ ትዛረቦ ክትነብሮን ክትከዶን ከለኻ ማለት እዩ ኢንቴግሪቲ ይብሉና። Number four፣ ካብታ ሄል ትብል ሜቶድ እታ ራብዐይቲ ላቭ ኢልዋ ኣሎ። The last advice is to love። ኦኬ፣ ላቭ ክንብል ከለና ብፍቕሪ ኣቲኻ ከተፍቅራ ወይ ከምኡ ዘይኮነስ ሮማንቲክ ላቭ ኣይኮናን ንዛረብ ዘለና። It's genuine wishing others to do well, to be well። ነቶም ሰባት ብልብኻ ፅቡቕ ነገር ንኽረኽቡ፣ ፅቡቕ ነገር ንክኾኑ ምምናይን ምፅዓርን፣ ካብ ፅቡቕ ነገር ምብጋስ፣ ካብ ፍቕሪ ተበጊስካ ትዛረቦን ትብሎን ኩሉ ብፍቕሪ ዝተሰነየ ክኸውን ከሎ ማለት እዩ። ቁፅሪ ሓደ እንታይ ኢልና ነርና? Be honest ኢልና ነርና፣ ሓቀኛ ኩን ኢልና ነርና። ቅኑዕ ድማ እዩ፣ ኣዝዩ ፅቡቕ እዩ። የግዳስ but raw honesty is not always the best thing to contribute to a conversation። ደረቕ ዝኾነ ሓቂ፣ ንኣብነት ክገልፀልኩም፣ ሓደ ሰብሲ፣ ሓንቲ ሰብ ፅብቕቲ ኣይኮነትን ብናትካ ኣጠማምታ፣ ውይ ክፍእቲ ክትብላ ከለኻ ምናልባት ሓቂ ይዛረብ ዘለኹ ክትብል ትኽእል ኢኻ። እቲ ሓቅነት ናትካ ግን ቀዳማይ ነገር ሳብጀክቲቭ ቶፒክ እዩ። ንዓኻ ክፍእቲ ትመስለካ ኣላ እምበር ንሳ ኦብጀክቲቭሊ ክፍእቲ ኣይኮነትን ወይ ክፉእ ኣይኮነን። ስለዚ እቲ ትብሎ ዘለኻ ዋላ ሓቂ እዩ፣ ሓቂ እየ ዝዛረብ ዘለኹ፣ ኖ፣ ንኻልእ ሰብ ዝብድል እንተኾይኑ እቲ ሓቂ it's also not really constructive ኣብ ኮሚኒኬሽን ማለት እዩ። ስለዚ ኩሉ ግዜ እቲ ትዛረቦ ዘለኻ ሓቂ ንኻልኦት ሰባት ዝብድል ክኸውን የብሉን። እንታይ ማለት እዩ? ንኻልኦት ሰባት ክትሕጉስ ኢልካ ሓሶት ተዛረብ ኣይኮና ንብል ዘለና። ክትጥንቀቕ ኣለካ እቲ ኣጠቓቕማ ቃላትካ። ኮሚኒኬሽን ኢና ንዛረብ ዘለና። ፃዕዳ ወይ ፀሊም ዝበሃል ነገር የለን ኣብዚ። ኩሉ ግዜ ፍሌክሲቢሊቲ ክህልወካ ኣሎ። ሓቂ ክትዛረብ ኣለካ። How you speak it is very important። እንታይ ትብል ዘይኮንካስ ብኸመይ ትብሎ ካብ መጠን ላዕሊ ኣገዳሲ እዩ ኣብ ኮሚኒኬሽን። ስለዚ ነታ ትብላ ዘለኻ ቃል ርህራሄን ፍቕርን ወስኸላ። ነዚአን ክልተ ተወሲኽካ ኣቲ ክፍእቲ ኣታ ክፉእ ክትብል ኣይክትግደድን ኢኻ፣ ዋላ ሓቂ ኮይኑ ይሰማዓካ። ምክንያቱ it's not kind, it's not from love። ንሓደ ሰብ ተፍቅሮ ከምኡ ይትብሎን ኢኻ፣ ካብ ፍቕሪ ተበጊስካ እውን ከምኡ ኣይትብልን ኢኻ። ስለዚ እታ ሓቅነት ናትካ ኩሉ ግዜ ብፍቕርን ብርህራሄን እንተቃኒኻያ እቲ ዝበለፀ ኮሚኒኬሽን እዩ። ሓሶት ተዛረብ ንሰብ ክትሕጉስ ይብል የለኹን። ሮቦት ኣይኮናን፣ ሰባት ኢና። ሰባት ማለት ከዓ ከነመዛዝን ንኽእል ኢና ማለት እዩ። ስለዚ እታ ሓቂ ንሕና ንዛረባ ንሰባት ትብድል ዘይኮነሲ ብፍቕርን ብርህራሄን ተመሊኣ ክትከይድ ከላ፣ ኩሉ ግዜ ብፍቕርን ብርህራሄን ዝግበር ነገር ከዓ ሕማቕ ክህልዎ ኣይክእልን እዩ፣ ንሰብ ክብድል ኣይክእልን እዩ። ስለዚ ርኢኹመን ኢኹም እዘን ሜተድ እዚኣትን። እዚኣትን እንድሕር ጌርኩም ሰባት ኩሉ ግዜ፣ ኩሉ ግዜ ጌጋ እዩ። ብዙሕ ግዜ ኩሎም ሰባት እውን ኣይንብልና፣ ብዙሓት ሰባት ዋላ እዚ ጌርካ ከለኻ ዘይፈትውኻ ሰባት ክህልዉ ይኽእሉ እዮም። It's okay፣ ንኽንፍቶ ኢልና ኣይኮና ንገብሮ ዘለና እዚ። ንሕና ኣብ ህይወትና ፍኹስ ዝበለ ህይወት ምስ ሰባት ብቐሊሉ ዝምድናታት ክንፈጥር፣ ልዕሊ ኩሉ ድማ በቲ ንገብሮ ንሕና ንሰባት ንብድል ከይንህሉ። እዘን ነጥብታት እዚኣተን ኩልና ኣብ ውሽጥና ኣቲና ነብስና ክንፍትሽ ኣለና። ክንዛረብ ከለና ሓቂ ዲና ንዛረብ? ነብስና መሲልና ዲና ንኸይድ? ነብስና መሲልና ዲና ንራኸብ ምስ ሰባት ወይስ ካልእ ሰብ ኮይና ኢና ንቐርብ? ኢንተግሪቲ፣ እቲ ንብሎ፣ ንዛረቦ፣ ንሰብኮ፣ ንነብሮ ዶኸ? ቃላትና ክገብሮ እየ ዝበልናዮ ንገብር ዶ? ቃልና ንዕቅብ ዶ? ተግባርና ንቃልና ከ ይዋሰብ ዶ? እዚ እውን ኣገዳሲ እዩ። ኣብ መወዳእታ ድማ እቲ ንገብሮን ንዛረቦን ካብ ፍቕሪ ተበጊስና፣ ካብ ሓልዮት ተበጊስና ኢና ንገብሮ ወይስ ውራይ ኢልካ ንሰባት ክትጎድእ ኢልካ ኢኻ ትገብሮ? እዘን ኣርባዕተ ነጥብታት ሓሊናየን ኣብ ህይወትና ኣገዳሲ ነጥቢ ክገብረልና ይኽእል እዩ። ምናልባት እዛ ትምህርቲ እዚኣ ደስ ተኢላትኩም፣ ፅብቕቲ ኮይና እንተረኺብኩማ ላይክ ግበርዋ። ከምኡ ድማ ንሓውኹም ንሓፍትኹም ብርግፅ ክትሕግዝ ትኽእል እያ፣ ሼር ግበሩሎም። Because sharing is caring። ከምኡ ድማ ካብዘን ናይ ሎሚ ንዓኹም ደስ ዝበለትኩም ነጥቢ ወይ ድማ ንስኻትኩም ተማልእወን ወይ ጎዲለናኹም ዝረኸብኩመን እንተለኩም ኣብ ፊድባክ ኣብ ኮሜንት ናትኩም ክፅበየኩም እየ እናበልኩ ናይ ሎሚ ቪድዮ ኣብዚ ክውድየ። ኣብ ካልእ ትምህርቲ ክሳብ ንራኸብ ደሓን ኩኑ ይብለኩም። ሰሰናዩ። ቻው።